ورتل القرآن ترتيلا. الحمد لله وكفى، والصلاة والسلام على النبي المصطفى وعلى آله وصحبه ومن سار على نهجه واقتفى. أما بعد، أيها الإخوة والأخوات، السلام عليكم ورحمة الله وبركاته. ዝኸበርኩም ኣሕዋትን ኣሓትን፣ كيف علاقتنا مع القرآن؟ ምስ ቁርኣን ዘለና ርክብ ከመይ እዩ? ጽኑዕ ድዩ ወላስ ዝላሕለሐ? وقيل إذا أردت معرفة علاقتك بربك فانظر إلى علاقتك مع القرآن. እንተ ደኣ ርክብካ ምስ ኣላህ ከመይ ከም ዝኾነ ክትፈልጥ ደሊኻ፣ እምበኣር ብቐዳምነት ምስ ቁርኣን ዘለካ ርክብ ተመልከት። ኣስተንትን፣ ሕሰብ፣ ነብስኻ ጠይቕ ይብል ማለት እዮም። ንቁርኣን መዓልታዊ ንቐርኦ ዶ? እንተ ደኣ ኣብ ቴሌቪዥን ኣዚና ንፈትዋ መደብ ወይ ድማ እግሪ ኩዕሶ ድዩ ወይ ዝኾነ ነገር ኣላ ክትመጽእ እያ እንድሕር ደኣ ፈሊጥና እንታይ ንገብር? ንዓኣ መዓስ እያ ትመጽእ ኢልና እንዳተረበጽና ንዓኣ ክንርኢ ንሸባሸብ። ንቁርኣኑል ከሪም ከ? እምበኣር መልሱ ናባኹም ይገድፎ። ክቡራት ሰማዕቲ፣ እዚ መበል ሓሙሻይ ኣስተምህሮ ናይ ቀሊል ተጅዊድ ኮይኑ፣ እቲ ሎሚ እንመሃሮ ድማ ብዛዕባ ላም ፊደል ኣብ ለፍዘል ጀላላ ወይ ኣብ ኣላህ እትርከብ ከመይ ጌርና ኢና ንቐርኣ? ኣሕፊስና ዲና ንቐርኣ ወላሲ ኣርቂቕና ኢና ንቐርኣ? ንዑ ዝምልከት ሕግታት ክንመሃር ኢና ኢንሻ ኣላሁ ተዓላ። أحكام تفخيم اللام፣ ንላም ኣሕፊስካ ምቕራእ ዝምልከት ሕግታት ክንምልከት ኢና መጀመርያ። ترقق اللام في جميع الأحوال إلا في حالتين هما። ላም ፊደል ክትድመጽ ከላ ኣብ ኩሉ ኩነታት ረቂቓ ወይ ድማ ቀጢና ክትድመጽ ከላ ብዘይካ ኣብ ክልተ ኩነታት ክተርፍ ተዘይኮይኑ። ንሰን ድማ أن تقع في لفظ الجلالة بعد فتح። ላም ኣብ ለፍዘል ጀላላ ወይ ድማ ኣላህ ኣብ ዝብል ቃል እንድሕር ደኣ እታ ላም መጺኣ እሞ ብቕድሚኣ ፈትሓ ወይ ድማ ነስባ እንድሕር ደኣ መጺኡ ኣብዚ እዋን እዚ እንታይ ክንገብራ ይግብኣና? ተፍኺም ክንገብራ ወይ ድማ ኸዓ ኣሕፊስና ክንቀርኣ ይግብኣና። ምሳሌ እንድሕር ደኣ ወሲድና قل هو الله أحد። ስለዚ ኣላህ ቅድሚኣ እንታይ መጺኣ ኣላ? ሁዋ፣ እታ ዋው ፈትሓ ኮይና ማለት እዩ። ስለዚ ክንቀርኣ ከለና ነታ ኣላህ ኣሕፍስ ኣቢልና ንቐርኣ። ክንዲ ኣላሁ ንብላ እንታይ ደኣ ኣላሁ። So ክንብላ ዘለና قل هو الله أحد ክንብላ ይግብኣና ማለት እዩ። ካልእ ኩነታት ድማ ኸዓ أو كان مبدوءا بها نحو الله الصمد፣ ወይ ድማ እታ ኣላህ ትብል ቃል ኣብ መጀመርያ ብኣኣ መጀመሪ ብኣኣ ንጅምር እንድሕር ደኣ ኣለና ኮይኑ። ንምሳሌ እንድሕር ርኢና ኣብ قل هو الله أحد الله الصمد። ስለዚ እታ ኣላህ ትብል እንታይ ክንገብራ ኣለና? ኣሕፊስና ክንቀርኣ ኣለና። ኣላሁ ክንብላ ይግብኣና ማለት እዩ። ወይ ድማ أن تقع في لفظ الجلالة بعد ضم፣ ወይ ድማ እታ ኣላህ ትብል ቃል ብቕድሚኣ እንተ ደኣ ዶማ ወይ ድማ ሩፍዓ እንድሕር ደኣ መጺኡ ነታ ኣላህ ተፍኺም ጌርና ንቐርኣ ወይ ኣሕፊስና ንቐርኣ ማለት እዩ። ምሳሌ እንድሕር ወሲድና ነስሩላሂ፣ ነስሩላህ። ስለዚ ኣላህ ቅድሚኣ እንታይ መጺኡ? ራእ፣ ኣብ ራእ እንታይ መጺኡ ኣሎ? ኣዶመቱ ሩፍዓ መጺኡ። ስለዚ ክንቀርኣ ከለና ነስሩላህ ደይኮነ እንታይ ደኣ ነስሩላሂ፣ ኣላህ፣ ኣላህ። ስለዚ ኣሕፍስ ኣቢልና ንቐርኣ ማለት እዩ። ስለዚ ከምዘ ዝበልናዮ ኣላህ ቅድሚኣ ነስባ እንተመጺኡ ተፍኺም ንገብራ፣ ወይ ድማ ብኣላህ እንድሕር ንጅምር ኣለና ተፍኺም ንገብራ፣ ወይ ቅድሚ ኣላህ ሩፍዓ ወይ ዶማ እንተመጺኡ እንታይ ንገብራ? ኣሕፊስና ንቐርኣ፣ ኣላሁ ንብላ ማለት እዩ። ብኣንጻሩ እንተርኢና ኸ فإذا وقعت في لفظ الجلالة بعد كسر فهي مرققة። እንተ ደኣ እታ ኣላህ ትብል ቃል ለፍዘል ጀላላ ማለት እዩ ድሕሪ ኪፍዳ ወይ ድማ ድሕሪ ከስራ እንተ ደኣ ስዒባ መጺኣ ኣብዚ ሰዓት እዚ እንታይ ክንገብራ ግብኣና? ኣርቂቕና ንቐርኣ ማለት እዩ። ምሳሌ እንታይ ንወስድ? ናይ ቢስሚላሂ። ቢስሚላህ እንድሕር ርኢናያ እታ ቢስሚ ኪፍዳ ከስራ ኣብ ሚም መጺኣ ማለት እዩ። ስለዚ ቢስሚላሂ ደይኮነ እንታይ ደኣ ቢስሚላሂ፣ ኣላሂ፣ ቢስሚላሂ። ካልእ ምሳሌ እውን እንታይ ክትወስዱ ትኽእሉ? ኑዙለን ሚን ዒንዲላሂ፣ ኑዙለን ሚን ዒንዲላሂ። ስለዚ እንታይ ንገብራ? ኣርቂቕና ንቐርኣ ማለት እዩ። ንላም ኣሕፊስና ወይ ኣርቂቕና ክንቀርኣ ከለና ኣብ መልሓስና እንታይ ዓይነት ናይ መልሓስ ቅርፂ ለውጢ የስዕብ ወይ ድማ የምፅእ? እስኪ ነዚ ቁሩብ ጥልቕ ኢልና እስኪ ክንምልከቶ ከለና እምበኣር ከምዚ ኣብዚ ስእሊ እትርእይዎ ዘለኹም መግለፂ ማለት እዩ። ላም ሓፊሳ ክትቅራእ ከላ እቲ ናይ ማእከላይ ዘሎ መልሓስ እንታይ ይኸውን? ይዓሙቕ ማለት እንታይ? ዕሙቕ ይብል ማለት እዩ። ኣላህ ክንብል ከለና ዕምቆት ይፈጥር ማለት እዩ። ካልኣይ ድማ ከዓ ኣብ ናይ ጎረሮ ቦታ ድማ ናይ ምፅባብ ድማ የስዕብ። ከምዚ ኣብዚ ስእሊ ትሪኦ ዘለኹም እቲ መልሓስ እንታይ ኣለዎ? ከምዚ ዕሙቕ ዝበለ ኣለዎ ማለት እዩ። ከምኡ እውን ኣብቲ ናይ ጎረሮ ከባቢ እንድሕር ርኢናዮ እንታይ ኮይኑ? ይፀብብ ማለት እዩ፣ ይፅበብ ይብል ማለት እዩ። ብኣንፃሩ ግን እንተ ደኣ ናይ ተርቂቕ ክንገብራ ከለና፣ ኣርቂቕና ክንቀርኣ ከለና እቲ መልሓስ ዕምቆት የብሉን። ተወሳኺ ድማ ከዓ ኣብቲ ናይ ጎረሮ ወገን ድሕር ርኢናዮ ዝያዳ እንታይ ኣሎ? ከፋት ቦታ ኣለዎ ማለት እዩ። እዚ ንገዛእ ርእሱ ብትኽክል ነንብባ ኣለና ዶ ኣይንንብባን ኣለና ዝያዳ መግለፂ ዝኾነ ስእሊ ይህበና ኣሎ ማለት እዩ። ስለዚ እዘን ተማሃርናየን ናይ ኣለፍዞ ልጀላላ ብተግባር ክነውዕለን ከለና ኣብ ሱረት ልእክላስ ከመይ ኢልና ክንቀርኣ ኢና? ሕጂ ብተግባር ክንሪኦ ኢና ማለት እዩ። መጀመርያ ብስሚላሂ። ስለዚ እታ ኣላህ ትብል ቅድሚኣ ከስራ ስለ ዝመፅእ ብስሚላሂ ክትበሃል ኣለዋ ማለት እዩ። ቀፂልና ቁል ሁወ ላሁ፣ ሁወ ላሁ። ስለዚ እታ ኣላህ እንታይ ክትኮን ኣላ? ክትሓፍስ ኣለዋ ማለት እዩ። ኣላህ እንደገና ብኣ ንጅምር ኣለና። ስለዚ ኣላሁ ሶመድ ለም የሊድ ወለም ዩለድ ወለም የኩን ለሁ ኩፍወን ኣሓድ። بسم الله الرحمن الرحيم. قل هو الله أحد. ኣብ ዝሓለፈ ግዜ ሕሩፈ ልቀልቀላ ቀሪእና፣ እቶም ሓሙሽተ ቁጥቡ ጀድ። ስለዚ ኣብ ተግባር ክነውዕሎ ኣለና። ተምሃርናዮ ንቅድሚት እንዳተግበርና ዝያዳ እንዳተምሃርና ንኸይድ። ስለዚ قل هو الله أحد، الله الصمد. ስለዚ ኣላሁ፣ ኣላሁ ኣይንብልን፣ ኣላሁ ኣይንብልን። ተርቂቕ እዚ እንታይ እያ? الله الصمد، لم يلد ولم يولد، لم يلد ولم يولد. ተቐልቀላ ማለት ትኾን ኣብ ተግባር። ዳሕራይ ولم يكن له كفوا أحد. ኣብ ዳሕራይ ክንመሃሮ ኢና፣ ግን ክንቀርኣ ከለና እታ ኑን ኣይነድምፃን ኢና። ወለም የኩን ለሁ ኣይንብል። እንታይ ደኣ? እታ ላም ሸዳ ንገብራ። እንታይ ንብል? ወለም የኩን ለሁ፣ የኩን ለሁ። እዚ እንታይ ይበሃል? ኢድጋም ይበሃል። ኣብ መጻኢ ግዜ እንሻኣላህ ክንሪኦ ኢና እቲ ናቱ ሕክሙ ከመይ ከም ዝኾነ። ስለዚ እንሻኣላህ ደጋጊምኩም እቲ ዝተምሃርና ናይ ለፍዞል ጀላላ ኣብ ተግባር ክተውዕልዎ ፈትኑ። ከምኡ እውን ናይ ሕሩፍ ኣልቀልቀላ፣ ዳሕራይ እውን ናይ መኻርጅ ኣልሕሩፍ ዝወሰድናዮ ሷድ ክንብል ኣለና፣ ሳድ ዘይኮነ ማለት እዩ። ስለዚ እንሻኣላህ እዛ ተምሃርናየን ሎማዓንቲ እንሻኣላህ፣ ሎማዓንቲ ቀዳም ተስሚዕ ክህልወና እዩ ሰዓት 9 PM ብናይ መካ ኣቆጻጽራ፣ ከምኡ እውን ሰንበት እንሻኣላህ ጽባሕ ሰዓት 4 PM ብናይ መካ ኣቆጻጽራ ክህልወና እዩ። ከምኡ እውን ሓደ ዓይነት እዩ እቲ ኣቆጻጽራ ናይ ዓዲ ናይ ኤርትራ፣ ከምኡ እውን ናይ ኢትዮጵያ ማለት እዩ። ስለዚ ክቡራት ኣሕዋተይን ኣሓተይን፣ وفقنا الله تعالى على أن نقرأ القرآن بالتجويد والترتيل كما أنزله الله سبحانه وتعالى. ትምኒትና ባህግና ኣብዛ ዱንያ ከለና ንቁርኣን ብተጅዊድ ጌርና ክንቀርኦ ከምቲ ረበል ዓለሚን ዘውረዶ ማለት እዩ። ወረበና ኸዓ ይሓግዘና፣ ረቢ ተውፊቅ ይሃበና። آمين يا رب العالمين. وصلى الله على نبينا محمد وعلى آله وصحبه وسلم. والسلام عليكم ورحمة الله وبركاته.